በቃም ካብታ መሓዝ ኣፈቲኪ ደኣኸይኮን ዝበለት ለመዓልቲ ጀሚራ እንታይ ስለ ዝኾነ ብሓርያት ጠባይ ኣበይ በፂሕ ዝቀየር ኣብ ዝብል ብርቱዕ ምርምር ተጸምደት ብዙሕ ነገሩን ክተሰላስል ፈተነት እሞ ኣብ መወዳእታ ዝበፅሐቶ ነገር እንተሎም ከምቲ መሓዝኣ ዝበለታ ፈቲኑ ኣሎ ናብ ዝብል እዩ ግና ከመይ ገይሩ መምህር ንተምሓራይ ከፍቅር ይኽእል ዝብል ሕቶ ግና ከሮ ኣቢሉ ሒዝዋ ነበረ። ሓደ ግዜ ቀዳም ምድሪ ኣብ ገዛውታ ምስ መምህር ፊት ንፊት ተራኸቡ። ሰላም ኢልዋስ ኢሉ ሓለፈ እሞ ነድሕሪት ጥውይ ምስ በለ ግና ንሳን ተጣያ ስለ ጽንሐት ዓይኒ ንዓይኒ ምስ ተጋጭ ናብ መንገዶም ጠመቱ። እንተኾነ ንሱስ ኢሉ ክቕጽል ኣይመረጸን። ቅሳነት ንእስካ ሓንሳብ ምስ በላም ለባ ከይተፈለጠ ሓንደበት ብርቱዕ ድምፂ ክተስምዕ ጀመረት። ሕርመት ልባል ልንቡር ምሕራም ተተሓዞ የአገራውን ከስጉማ ይተርአን። ቅሳነት ንእባ እንታይ ደኣ ኮንክ ምስ በላም ብዝተቋረጸ ድምፂ ሓረ በለት። ይኹን እምበር እንተርፎ ከም ዝኣሶ ዝሓዘ ወይ ኣብ ቁሪ ዝሓደረት ክተንፈጥፍጥ እምበር ወይ ከነቕ ዘረባ ከየብዝሐ ናብ ጥቓ ብምቕራብ ርኢ ክለኺ ቅሳነት ቀጻሊ ከም ዝጥምተኪ ወይ ንእሽተይ ሓለፋታት ከም ዝገብረልኪ መችም ኣስተፊልክልለኺ ብኻልእ ከይትረድእ እዩ። ውራይ ትምህርትኺ ግበሪ ንሓንቲ ምንኣስ ሓፍተይ ጓል ዓቦይ ዓዲ ስለተዘኻኽረኒ ቅምጥልኪ ንኣይ ክትመስሊ ብዝኾነም ብሩኽ መዓልቲ ኢልዋ ብድዋ በታ ተንፈጥፈጣ ዝነበረቶ ሰሚዓቶ ዲ ኣይሰምዐቶን ዘረብኡ ፈንዩ ገዲፍዋ ኽደም ሓፍተይ ዲ ዝበለ እሞ ሓፍቱ ኮይነ ስለ ዝተረኣኽቦ ማለት ድዩ ኣይፈቶንን ማለት ድዩ ዋላስ ይላገጽ እዩ ዘሎ በይንኸ ጸኒሑ እንታይ ኮይነ ክሰንቢደ ወራ እንታይ ኮይነ ፈሪሐ ስለምንታይ ልበይ ልዕሊ ንቡር ተሓርም ኣላ ብደዋ ምስ ነፍሳ ክትዛረብ ጸኒሓ ረኽሙሽ ኢላ ኣብቲ መሬት ረፍዓ ድሕሪ ምባል ኢዳ ኣብ ኣፍ ልባ ኣጸጊኣም ነብሳ ኣረጋጊኣ ዝተለኣኸቶ እንተስ ረሲዓቱ ዳ ዋላ ዘንጊኣ ገዲፋ ናብ ገዝኣ ተመልሰት። ሶኒ ቅድሚ ሰብያ ኣብ ቤት ምሕርቲ ተረኺባ ዓይና መሓዝኣ ናብ ምንዳይ ዘለኣኸት ግኑን ኣብ ኣፍካንሸሎ ኮላ ቦንቂራ ዝፈልይተም ብኢዳ ጎቲታ ናብ ጽሙድ ዝበለ ቦታ ወሲዳ ዘጋጠማ ሓንቲ እኳ ከየትረፈት እሪ ቁፅር ኣቢላ ምስ መግረተም መሓዛይ ዘይኸውን ንሓፍተይ ስለ ተዘክርን ኢልካ ዘረባሎ ድዩ ንኣሻኻ ድለበልዮ ወራ ጸንጽንሕስካ ክሳብ ክሽን ዝደሊ ሰንቢደ ፈሪሒ ዝበልክኒ እንታይ ኮንኪ ኸዮም ኣረክንድኡ ሰንበርኪ ኣትጓል ሓቄዶ ሕርመት ልበይ ልዕሊ ንቡር ክትሓርም ጸንሕካ ክትብሉ ንጸንሕኪ እቲ ኸይደኽኒ ንመምሕርና ምስ በለት እዋዕ ኣቲ መሓዘይ ኣነ ብኸምሞ እሞ ከዓ ንመምሕርና እዋዕ እንዳበለት ሓተፍትፍ ኣብዝሐት እንታይ ደኣ እሞ ትስንብድ ሕቶብ ከይሓትክ ብዝኾነ ኣነስ ንሓፍቱ ስለ ተዘክሪ ኣይመስለኒ እንደመችም ከምውን ይኽእል እዩ ደሓን ብሓንሳ ኣለና እንዶ ንኣ ሕጂ ባንዴራ ንስቀ እንዳበለት ናብ ተአኩብ ተምሓሮ ሂዛእታ ተበገሰት። ገዛ ምስ ከደት ዋላ እኳ ነጽባሕቲ ፈተና ናይ ቁፅር እንተነበራ ክተጽንፈ ፈጺሞ ኣይከኣለትን። ፈቲኸዮ ዝበለተ ናይ መሓዝኣ ዘረባ ኣብ ሓንጎላ ከም ዝሰኸረ ሰብኣይ ናብዝን ናብትን ይጋጭ ነበረ። ዘይኸውን ኣበይ ለኸ ፍቕሪ ንምዃኑ ፍቕሪ ፍትወት እንታይ እዩ? እዚ ኣብ ፊልምታት ድራማታት ንሪኦ ፍቕሪ ናይ ክሕዘን እሞ ከዓ ንመምሕረይ እዚ ልበወለድ ዛንታ ጥራሕ ክኸውን ኣለዎ። ኣብ ሓቀኛ ሂወት ኣነስ ጓል 16 ዓመት ተምሓሪት ኣብ እስራታት ንዝርከብ መምሕረይ ክፈቱ ጽላለ ጥራሕ ክኸውን ኣለዎም። ሓቀይ እንደይቀሱን ምሽ ኣይተጋግኹን ሓቀይ እንደይቀሱን እንዳበለት ምስ ገዛእ ነብሳ ኣብ ዘረባ ክላ እዋይ ተጋግኽን ቅሱን ውራይ ትምህርቲ ክግበሪ ፈተና ኣለኒ ከጽንኢልክ ምሽ ክትርብሽኒ ጸንሕኪ ነቲ ገንፂልከ ዘለኺ ጥራስ ክኣንብብ ምስ በለታ ሰራሕተኛ ገዝኦም ድሮ ልቢ ቅሳነት ነጢራ ክትወፅእ ደልያ ነበረት። ኣቲ እንታይ ክትረኽቢ ጓሌ ኣሰንቢድክን እኮ ምስ በለታ ውራይ ትምህርቲ ክግበሪ ደኣ ኣነስ ሰምዒልክ ኣለኹ ኣቦኸ ከይሰምዓክሞ ነገር ከይተምፅእ ምባል ገዲፋ ተኸደት።
جونا يقاطامي قدم أغاس أتكل تدحر أتري أما أخل كتما مس ممحرا فيت نفي تراقبهم دوابل إيدون السلام تسددو يخون بر كم تنبور إيدا كفنوغن أي ترعين هيزويو زرب أزقص السنبرم نسام بقيدا إيدا كتف ميتر أيتفن نحلال كوسدو الزولات مثل انترفو بحفرة سمريت بعين تختم كلهم مدلاي زخوانا منك أس أي قبرتن موناوي قسكي خد زلخي مسبلم سقيل نفاس كحرم مسوس أخي مسبلتم هاربلي نفاسكي تحرميلوش أزقدي كمز حازا استرد إز مسل كمز نيسم بعد عينت اندا فنوا قدفو من قدو قبرم نساقنا كابتا دوز بلتا ايتنك اساستن اكوادا كاب قدمي عينتا كساب الصبر عفانو تموم هجخا حافتو سلازخون كودي إيدي كرو أبو الحيزو زنبرم ورعانخ سلامنتي أكن إيدي زبالكون نحاقو سمئت تسمعني عند إزي أسقل على تداتو المحازي إزي أسقل على تيزبل أندابلت ناتي حد زبالت أم نفاس بحسب توحيتا نقودا ساعات سألت قدامي سمستر جيزي بجيزي اندات تزازمم فتنا كبر بأجر وزيتون كوستونا بيت محرتو مابلوم كله تمحارو أنا تمحرتو وسيدا أنت خلونا إنجليش فتنا جنا أب إدعاوتون كما تسألنا يلوم اسم محارتا أندات تثبت كل جنا رأس محرمات يبحمام مخنيات كما سلازيك علم أكند أنسوك أدلوم مخون حابرم لبا نقلتو مشد بلد جازا بحانسا أمسل بلا منفسا تربشة نحزن سمئت منفس كي تردع أسلم شما رأسم حرك أو حدا من كل تجزي تسوي إكنسو أبيت كتبل سلازي تسمعت على أتصنت أن دابلو من حرتك ونم حز أو مسبلوم فتن أكو أنت تقبلت أم أرم جيجاك حلو كم تون كالوت تمحارك تراجز أي ترأيتن وركندي كم زبصات كمان كي رأيت أمات إيسا زنيلم نزز رأيت محازقة أتقصن انت دا كندي دخا أمسخ أن دابلت فتن مسعيت الله سلاسان كلتن كبر بأي بالنبرة قصن جيجا قلق حلو عرقاقس كدخي ولاس انت أن دابلتا خلا قدي فاتا واتسات محازقة سلاسان شدشن كبر بأ أمتعني رم بسنا سرعات جيجا كحلو دحر مرقاس عندها قويت نام حاز عبلت مو سلاسان كتن سلازم أخدخ يا حاركي إزد نورمال أبقى لاي سيمستر تمحشو دحرك أكابسوسات صبقنات من ديزلك أن دابلتا كلام حازاي ما أري نافقزا يدوكتب صحني صبا اللخو المسبلتا هاريلا نافقزا أبصح تامو انت وين أن دابلت نافقز أبلت